ዝኸበርኩም ተኸታተልትና ንሎሚ ሒዝናልኩም መፂና ዘለና 13 ዛንታታት ዝሓቖፈት ብመንእሰይ ሚካኤል ማሾ ድሮማ
ሲራክ ብኽሳዳ ሒዙ ኸናፍራ ክስዕማ ምስ በለ ክትቃወሞ ፈተነት ሓይሊ ግና ሰኣነት ምስቲ ብውሽጣ ክትሓስቦ ዝጸንሐት ተጸራሪ ይኾነ ክልቲኦም ኣብ ቤት ሻሂ ከም ዘለዎ ድሒሩ ተሰወጦም ሲራክ ይፈለማ ብሕፍረት ንኸባቢኡ ዝፈተሸ ኣብኡ ግና እንትርፋ ሓንቲ ጓል ካልእ ሰባይ ነበረን ኣብ ገጽታ ጓል ከዓ ናይ ጽቡቕ ገበርኩም ዝብል ብሓጎስ ዝተባዕፀ ፍሽኽታ አንበበ ክንዲ ዝኾነ ከዓ ስክፍታኡ ብመጠኑ ጐደለ ኣብ መንጎኦም ስቕታ ነገሰ ክልቲኦም ብሕፍረት ርእሶም ኣድኒኖም ሰሰሪቖም ክጣማመቱ ጸንሑ ነቲ ስቕታ ሰሳይት መጽያ ዘረገቶ ክልቲኦም ካፒችኖ ምስ ኣዘዙ ሲራክ ናብቲ ብሻቒልዎ ዝጸንሐ ጉዳይ ከኣቱ ተሃወኸ ደሊ እንታይ ኢኺ ዝበልክና ዓንተቦ ዘይጥርኑፍ ቃላት ዘርጠብጠብ ኣበለ ደሊና ቅድሚ ምዝራቡ ነቲ ዝሰዓራ ንብዓት ጸረገት ሲራክ እፈትወከ ካባኻ ክፍለኽም ዘይደሊ ትፈልጥ ኢኻ ኮይኑ ግና ዘረብሃን ጠልጢላ ሓደገቶ እንታይ ክትብል ዘለኺ ክትቅጽለሉ ተሃወኸ ሲኩ ክልቲኦም ኩሊተይ ረኺሰን ከም ዘለዎ ሓኪም ነጊሩኒ ኣብ ቀረባ ግዜ ነተካእታ እንተዘይረኺበለን ክመውት እየ ስምዒቱ እናተዓዘበት ኣርድአቶ ሲራክ ኣብ ጣውላ ተደፍአ እንታይ ከም ዝብል እውን ተደባለቆ ባባን ማማን ከዓ ብቑዓት ኣይኮንኩም ተባሂሎም ንዓኻ ኸይብለካ ከዓ እንታይ ሕሊፈትካ ሲራክ ኣብ ባሃላኣ ዝያዳ ተሰወጦ ስለ ሰብ ምሕላፍ ባህ እዩ ዝብሎ ይትረፍ ነታ ዝፈትዋ ብኻልእ እውን እንተኾነ ብቐደሙ በቕባቕ እዩ ንሱ ሓንቲ ኽሊቱ ጥራይ እያ ተሪፋቶ ዘላ ንዓኣ ሂቡ ሕልንኡ ክዕርፍ እውን ወሰነ ምሳ ክድሕን ንሱ ነባር ዝኾነ ዛንታ ፍቕሪ ገዲፉ ክሓልፍ ደምደመ ብመሰረቱ ኩሉ ትጋጢምዎ ዘሎ ክዕልላ ምደለየ እንተኾነ ምኽኒት ኮይኑ ኸይርድኣ ተሰከፈ ኣቐዲሙ ጸገሙ ብዘይ ምንጋሩ ኣተዓሶ ንድሕሪት ከይበለ ክዛረብ ጀመረ ትንሲ ኣነ ኽበኪ በለ ነታ ቓል ብጥንቃቄ እናድመፀ ደሊና ብደድ ብምባል ተጠምጠመቶ ካብቲ ዘምሰይዎ ሒዛቶ ክትወፅእ ተሃወኸት ኣይጸንሐትን ድማ ተግበረቶ ድሕሪኡ ኣብ ጽምዋ ቦታ ኮፍ ኢሎም ዕላለም ቀጸሉ ሲኩ የቐኒየለይ ህይወተይ ሳለኻ ዲሒና ኢላ ኣብ እዝኑ ተጸጊዓ ሓሸኽሸኾት ሲራክ ግና ብድሕሪኡ ነታ ሓንቲ ኹሊቱ ምስ ሃባ ብሞቱ ከቢድ ሓዘን ከይስምዓ ክንደኣ ፈርሐ ኣነ እኳ ዘለኹ ንሳዳ እንታይ ከይትኸውን ጸኒሑ ኣተሓሳሰቦ ምዃን ልቢ ፈቀርኩም እዩ ኣብ ዒንቱ ድሒሩ ዝመጾ ምስ ልዲኡ ግን ኣብ ቀራና ሓሳብ ሸምሞ ሞሊሱ ከዓ ኣብ ነክፈረክ ኣተወ እታ ቆኒና ዘዕብየቶ ወላዲቱ ካብኡ ትጽበዮ ተራእዮ ኣብ መንጎ ኣዲኡን ኣፍቃሪቱን ተቐርቂሩ ኣዕለበተ ፍቕሪ ደሊና ድብይ ዓቢ ፍቕሪ ወላዲተ ብትሑት ልሳን ተዳሃየ ነቲ ኣብ ወጥሪ ዝሸመሞ ሓሳብ ኣብ ላዕሊዑ ፍቕሪ ደሊና ይብርትዕ ዝብል ውሳኔ ኣጽደቐ ንሲራክ ቃል ምእታው ማለት ብዓይኑ ከቢድ ጉዳይ ስለ ዝኾነ ዝመፀን ተመፀ ካብ ውሳኔኡ ፈልከት ክብል ኣይደለየን ምኽንያቱ ዝተዓዘበት ደሊና ካብቲ ዝሰጠሞ ሓሳብ ከተውፅኦ ቅንጥስጥስ እናበለት ተጸጋዐቶ ሲራክ ደሊና ተፈልዩ ንበይኑ ክኸውን ተሃወኸ ደሊና ግና ሕሲሲ ካብ ምባል ሓሊፋ ክትተናኽፎ ጀመረት ንሱውን ቁርብ ጸኒሑ ነታ ብስምዒት ዝተሓለት ኣፍቃሪቱ መሰላ ክሕልወላ ፈተነ ክንዲ ዝኾነ ካብቲ ዝጸንሖ ሓሳብ ወፂኡ ናይ መወዳእታ ፍቕራዊ ስምዒቱ ከንጸባርቐላ ባሃገ ስምዒቱ ንምግላጽ ድማ ከፊቱ ክዛረብ ጀመረ ደሊ በለ እንቃዓና ዝተንፈሰ ኣቤት ሲኩ በለት ኣብ ደረሱ ቁልዕጽዕጽ እናበለት ሰብ ስለ ፍቕሪ ድዩ ክሓልፍ ዘሎ ወላ ስለ ሰብ ኢሉ ሓተተ ናብታ ድምቕቲ ወርሒ ዝክወላ ደበና እናጠመተ ንፍቕሪ እምበር ሲኩ ፍቕሪ ይዓቢ ካብ ሰብ
مصحف قدس كأ أنا فقري إيه يزبل رؤسو نحخخت تقناطست أنس بلس لسب كحلف باه يبلني مس حلفك قايو سب زفكرني نساخ تنبر إلو يحلف كم زلو بمنتاي كم زرداء حربته سيكو تدعيس كاريخا أنت دا حرخ رخ زبلكا خوينو صبوق غيرك حسبولو كساعة صبح ساعة شعات تكزي لكا نو بفترتي قال معطاف كم زي فتو تفلتيخي بلا دس كم زي بلو بزنت أبارق سمعيت نتزو السنو كم زي تقبرو أن مرققات بتريد كأنها تزاربه نسبق أو نتوح الفخال وان شعود تحبنا اللو دلينا أف سمعيت كتأتو سب النتو فتشت سيراكنا جمعوتو تأسيرو أب حسب تحله اتا تسفاد سأند دلينا بخورا قريفاتو تبكست سيراكون تيتو خريو للدحريقة سعبه اللو معالتي يترف كدالي تماسسلي دحريقو نقعزوهم بسقطا قصلوه صباح ساعة شعات يغوصرانا كساع شعو انت تتعيس كدو للي كتبقس قرانا من قدنا تمتت سيراك بحريقونا فلتت كومو مبالا دس لزيبولو كي ملسي من قدو قصلي بقرميقو بمقتار صبو قصاني يكبر الكاسيكا هاوي أما أقرتوت بغاس عامتو دحرزي من قد حيزا تعزرت سيراكنا كسالو لدحريت بمتواي كابو رحيقا خساب بالسلامة توحد دريقو تأمتا سيراك ملو ليتي خيدك أسيو حديرو نابتي مستيات بمقراب مسلو رأي نتنزل ألم زفانوا نبسو بعين فقري تأمتا بنبعات كأ نديون سقاون تفانون جزي بمسوسو إنا تحنبب خده زيادة خالق معالتي زقل تفسلون مسلو كورس نابكشنه مسكده لمنتاي كبلع 5 دقايق قروم أي ترد أن مبار مشتون كي تدرري حالي ساعات كم زاخله دسترد سيراك تربشه كاوساني أجن فلكت كبل عدلين بشبدبد كاب تمزازي ورقة توطيو نابديو مسانا بتقطع حفتدالوي نابز غبركم ماما نعاك تعبي زحلفكي وخربت بتعبتون هلوي مسحممكوش اللي ما تكشيتكي حكيم كني لو متأماخ تغفل اللو تعرف اللو جزيه ينيرو كوين جن تايقبر أي تعدلكن ماما سلزي تفلتي أنا ما نايتبل النبر بزفت وفكريتي تازدرفتن حانت قوليتي إهباب مهلا وينزل ألم مساخخ نفلا لينا سلزي خبس راح مسمت أخي إذا دبدابن بيبكي حدر عن نفسخي تاسي حدر ماما لحانكني أفسا ما يقن الرخب نخو ماما جاوبك كبس فتوكي سيراك ودغ إيلو عزوا عبتي زحفلو ورقت طب زبل نبعت ونمستي طاولا تطابغي سيراك نتا ورقت أداون نام فرفره أما أكلت طاولا عزيفو ببرچقو زغيطو قدفا حاموت قد أبيلو تبكسي محاور قنا دنصارو مئزاز أبايئو أب حلمي زنبر زلو خينونا تسمعو كبقس حيلو وطناخره ساعات سلزعاخله لبوان نبعات أفكاريتون ترأيوو حيلو أخاقيبو تسميمو خمز بقس كبرو حكيم حدا ندي مخاني مسنقركو بقع يكون كان متان كيبلني كنقرب لي أتا مغنيت دس بلتو بزيد اللي بعلم من بارسي انتي ترقمان له بقى كحلف اللالن بقنت كحلف اللالن كبل نوسانيو جبجبون أبتا قطرا سقومه بيت شاهي دريم بارك نسبة حي دلينا حدا خرناع تتسقيعات أنا حتو زلبست تخدان زيادة خالق وان فولين نترخو بلو نسيراكنا زخونا سمعيتي هابا عبتي كف زبلتو طاولا استشفنه هياب معرقو تملكته كيدو كساب سلام زبلا أي رأيتون
ሕልፊ ካልእ እዋን ስምዒታ ደመቐ እተን ብንጽህና እንክትስሕቕ ዝቁርቁራ ኣዒንታ ንግርማኣ ዝያዳ ኣጉልሕኦ ሲራክ ብውሽጡ መስክነይ ትፍቃሪተይ ኩሊት ሂበያ ምስኣ ዝነበር ይመስላ ይህሉ እምበር ኢሉ ሓሰበ ደሊና ሲራክ ኣብ መትከሉ ጸኒዑ ከም ዘሎ ምስ ተረድአት ኣብ ፍቕርኻ ክሳብ ክንደይ ጽኑዕ ምዃንካ ክፈልጥ ኢለ እምበር ዘጓንፈኒ ጸገም የለን ክትብል ኣብረኸትሉ ኣብቲ ሞት እቲ ሲራክ ብጽፍዒት ጨልገማ ናይ ፍቕሪ ጽፍዒት እዩ ተፈቲኑ ብምዕዋቱ ኣመናና ተሓጐሰ ከይደ ኸይበለ ድማ ብናህሪ ካብቲ ቦታ ወፂኡ ተዓዝረ ከተረጋግኦ ተንሲኣ ሰዓበቶ ንሱ ግና ከም ነፋስ እናተሓንበበ ወፀ ንሱ ኣብቲ ህሞቱ እቲ ንኣዲኡ ዝጸሓፈላ ደብዳቤያ ተረኣያቶ ኣዲኡ ከይትረኽባ እጐይ ጀመረ ኣብ ፍርቂ መንገዲ ምስ በጽሐ ድማ ነቲ ኩነታት ተሰላሰሎ ልቡ ብፍቕሪ ተደፊኑ ከም ዝነበረ ከዓ ድሒሩ ተሰወጦ እቲ ኩነት ሓቂ እንተዝኸውን ነይሩ ነታ ሓንቲ ኹሊቱ ክልግስ ብቑዕ ከም ዘይነበረውን ድሒሩ ተሰወጦ ንኻልእ ሰብ ክትልገስ እንተኾንካ ሙሉእ ጥዕናን ዘለወን ክልተ ኹላሊት ክህልወኻ ኣለወን እዚ ሓቂ እዚ ደንጊዩ ነጸረሉ ህይወት ከተድሕን ህይወት ኣጥፍእ ዝብል በዓል ሞያ ጥዕና ከም ዘየለ ድማ መሊሱ ተሰቆሮ ፍቕሪ ዘዕውር ምዃኑ ድሒሩ ሽዑ ኣመነ ሓጎሰን ሕርቃንን እናተላፈኑ ንጉያኡ ናህሪ ከም ዝውስኽ ገበራኡ ኣብ ገዛኡ ከይበጽሐ ድማ ዓሻቡ ንደሊና ክናፍቓ ጀመረ